ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ከም መቐፀልታ ናይቲ ኣብ ፍሉይ ፍጻሜታት ብምትኳር እነቕርቦ መደባት፣ ሕጂ ኣብ ሓደ ፍሉይ ፍጻሜ ኢና ከነተኩር። 40 ዓመት ዝገበረት መጎጎ ዘላተን ኣደ ኢና ረኺብና ዘሎና። እዛ 40 ዓመት ገይራ ዘላ መጎጎ ናብኣ ቅድሚ ምሕላፍ ምስ ተኸታተልቲ ክትላለ እያ። ኧረ፣ ኣነ ምሕረት ቀለታ እበሃል። ኣብ ኣስመራ ሸደን እዩ ዝነብር። ሕራይ ኣደይ ምሕረት ቀለታ፣ ናትክን ፍሉይ ተርእዮ ስለ ዘሎ ተሓቢሩና ኢና መጺና። 40 ዓመት ዝገበረት መጎጎ ከም ዘላትክን፣ እዛ መጎጎ እዚኣ ተበላሽያ ኣይትፈልጥ፣ ተዓርያ ኣይትፈልጥ፣ ሽዓ ምስ መጸት ከምታ ዘላታ ሕጂ እውን ትግልገላላ ከም ዘለኽን ኢና ሰሚዕና። እሞ እስከ ብዛዕባ እዚ እንታይ ተዕልላና? ብዛዕባ እዛ መጎጎ እዚኣ ኣነ ካብ ንዓዶም ግዜ እያ። እወ። እቲ ግዜ እቲ ሽዑ ኣነ ክኸይድ ክገዝእ ከለኹ፣ መጀመርታ ክምርዖ ከለኹ እየ ተገዚኣ። 1980 ዓመተ ምህረት። እወ። ሽዑ ባዕለይ ገዚአ እያ። እወ። ስጋዕ ሕጂ ከዓ የገልግለላ ኣለኹ። ዝገዝእ ሰብ ኣይነበረን። ኣብ መርዓስ ዝገዝእ ሰብ ኣይነበረን። ኣነ ጥራይ እየ ገዚአ። እወ። ኣነ ግን 250 ሂበ ከም ንዓዶም ገዚአ እያ። ስጋዕ ሕጂ ከዓ ጽቡቕ ኣላ። ካብ ምንታይ ትብላ ተበላሽያ ከም ዘይትፈልጥ ኢና ሰሚዕና። ብዛዕባ እዚ እንታይ ትብላና? ካብቲ ሽዑ ግዜ ብጽቡቕ ስለ ዝሰርሕዎን ዝነበሩ ኣይተዓረየት ኣይበለት። ማንም ሰብ ከዓ ኣይገዝአን። እቲ ግዜ እቲ ዝገዝእ ሰብ ኣይነበረን። እወ። ኣነ ግን ክምርዖ ከለኹ ካብ መጀመርታ ካብ ኣስመራስ መጀመርታ ኣነ ንዓ ገዚአ ኣብ መርዓይ ንዓ ሒዘ ከይደ። ተሰይራ ኣይትፈልጥ፣ ጽብቕቲ ኣላ ስጋዕ ሕጂ እውን። ከመይ ይተሓዛኽን? ከመይ ኢኽን ትጥቀማላ? በቃ እስንክተላ፣ ዋላ ውራይ ተኸረጎርኩ ክስንክተላ፣ ዋላ ዝኾነ ነገር ይስንክተላ ጽቡቕ። ቀጻሊ ኢኽን ትጥቀማላ? እወ፣ ቀጻሊ፣ ቀጻሊ እየ እጥቀመላ። ኣብ ሰለስተ ትስንክተላ። ኣብ ክንደይ፣ ኣብ ክንደይ ትስንክታላ? ኣብ ሰሙን ክልተ ሰዓት ስንክተላ። ጨጫ ስንክተላ፣ ሕምባሻ ስንክተላ። በቃ። ኩሉ። እሳ መጀመርታ ንዖም እየ ኣነ ዘመስግን፣ ነቶም እንዳ ዓንዶም። እወ። ንኻልእ ከይኮነ፣ እሶም ስራሓቶም ጽፍፍቲ እያ። ብድሕረይ እውን ክንደይ ሰብ ኣስርሒሎም እዩ። ግን እንድዒ ከምዛ ናተይ ኣይኮነትን። ናተይ ግን መጀመርታ ስለ ዝኾነ፣ መጀመርታ ግዜ ስለ ዝኾነት ጽብቕቲ እያ ተሰሪሓ። መጀመርታ ክትብላ ከለኽን ከመይ ማለት እዩ? ሽዑ ግዜ ሰብ ኣይፈልጠኒ ነይሩ። ብብዙሕ ይፍለጥ ኣይነበረን እምበር ይግዛእ ነይሩ እዩ። ይግዛእ ነይረን። እወ። ብዙሕ ግዜ ሰብ ግን ክንዲ እዚ መጎጎ ኣይነበሮን። እወ። ኣይጥቀመለኒ። ኣይጥቀመለኒ ነይሩ። እወ። ኣነ ግን ሽዑ፣ ዋ፣ እሞ መጎጎ ክገዝእ እምበር ፋብሪካ ዳህላክ ይሰርሕ ነይሩ ሽዑ። እወ፣ እወ። እዘን ደቂ ዳህላክ ናይ ዕድመ ምስ ሃባኒ፣ ኣነ ኸዓ፣ መጎጎ ክገዝኣ እምበር መዘከርታ ኢለ መጎጎ ገዚአ እያ። በቃ። እወ፣ ዝገርም እዩ። እወ። ኣብ ኤሌክትሪክ ይኹን፣ ኣብቲ ውሽጣዊ ክፋላታ ይኹን፣ ዋላ ሓንቲ። ኣብቲ መጎጎ ይኹን። እወ፣ ዋላ ሓንቲ ጽብቕቲ እያ ዘላ። ስጋዕ ሕጂ፣ ስጋዕ ሕጂ ጽብቕቲ እያ ዘላ። ወላ እዚ መኽደና ኣይተቐየረን። ወላ መኽደና ኣይተቐየረን። መኽደና እኮ ኣይተቐየረን። ሓንቲስ ኣይቀየርኩላ። ይገርመክን ዶ ከምኡ ምዃና? እወ። እወ። ሕጂ እኮ ክንደይ ሰብ ኣነስ፣ እዛ ናትክስ ከመይ እያ ተቐይራ ኣይትፈልጥ፣ ተሰይራ ኣይትፈልጥ እየ ዝብል። ኩሉ ሰብ ከምኣ እያ ዝብል ኣነ። እቲ ዝሰርሓ ከማን ኣብኡ ዝሰርሕ መፂኡ ብገሩ፣ ዋ፣ እዛ መጎጎ ናተይስ ከምዚኣ ዝገበርታ ኣላ ተልኩስ፣ ዋ፣ እንታይ ትብሊ ኣለኺ ኢልኒ። እወ፣ ንስኻትኩም ከይተፈጠርኩም ከለኹም ትኸውን ጽቡቕ ግዜ ሽዑ በዓል ሲሚንቶ መዓት ገለ ገይርላ ኸውን ኢለ እየ ከዓነ። ከይትክንኦም ዶ ትፈልጣ ብዛዕባ እዚ ዕሊልክንኦም? ደይከድክዎም። ኣይከድክዎምን እኳ። እዚ ኩሉ ዓመታት ምሳኽን 40 ዓመት ኣገልጊላ። እወ። እሞ ዝሰርሕወን ከኣ ትፈልጥኦም ኢኽን። ሽዑ ማኪና ገይሩ ገዛ ኣብፂሑለይ። ቤት መኻነት መርዒ ካብ ቲራ በሎ ከም ክስታይ ማኪና ገይሩ ተዋና ገዛ ኣብፂሑለይ። ኣብዚ ኣምፂኡለይ። ከይድክን ከተመስግንኦም ይኹን ወይ ኣይተመስገንኩምኒ፣ ኣየመስገንኩም። ዝኾነ ይኹን ስንት ይዛረብ። ስለምንታይ ግን ዘይከድክንኦም? እስኪ 40 ዓመት ሙሉእ ዘገልገለት እሞ ብዘይ ዝኾነ ይኹን ዕንቅፋት ሲ ኣይከድኩን፣ ኣይሓሰብኩዎን። ኣጋጣሚ። ኣጋጣሚ ፈጺመ ንኸምኡ ኣይሓስብ። ግዳ ንሰብ ግን ብዙሕ ሰብ ዝነግር። እወ። እዛ መጎጎ ናተይ 40 ዓመት ገይረ ዝብል፣ ዋው፣ ከመይ እያ ናትኪ ብላ። ናተይ ተቐይራ ኣይትፈልጥ፣ ዋላ ተሰይራ ኣይትፈልጥ። ኣብዚኣ ምስ ተቐመጠት ድያ? ኣብኣ ኮፍ ምሰለት። ኣብኣ ኣብዛ ዘላታ? ኣብዛ ዘላታ። ካብኣ ኣይትለዓልን እያ። ኣብኣ እያ። ኣብኣ ኮፍ ምሰለት። እወ። ኣብኣ ምስ ኣተናላ ኤሌክትሪክ፣ በቃ። 40 ዓመት። 40 ዓመት ገይራ። ቀሊል ኣይኮነን 40 ዓመት። እሞ እዚ ኤሌክትሪክ እዩ፣ ተነቃፊ እዩ። እወ። ዝረስንን ዝዝሕልን እዩ። እዚኣ ፈጺማ። እንታይ ትገብራላ? ሕጂ። እወ፣ ንምክንኻና ኢልክን ትገብሮ እንታይ ኣሎ? ጉልዒ ገለ ገብረላ። ንሕጂ ሕጂ እየ ከማን። ኦ፣ እወ። እዛ መጎጎ ከይስበረኒ እንዳልኩ ሕጂ ሕጂ እየ። እዚ ቁሩብ መዓልቲ እዛ ዓመት እዚኣ ጉልዒ ዝገብረላ እምበር ኣይገብረላን እየ። ከምዚኣ ኮይናትኒ ወይ ዝሒላትኒ ኢልክን ዓራየ ጸዊዕክን ኣይትፈልጣን? ኣይፈልጥን፣ ኣይፈልጥን እየ። ልኡል ቀለታ፣ እስኺ እውን ሓብተን ኢኺ ይመስለኒ፣ እንተዘይተጋግየ። እወ፣ ሓፍተን፣ ልክዕ ሓፍተን እየ። እወ። እንታይ ትብልና እስከ ብዛዕባ እዚ? እዛ መጎጎ ካብ መኣስ ኢኺ ትፈልጥያ እሞ ንስኺ? ኣነ ካብ ዝሪኣ 40 ዓመት ገይረ፣ ሽዑ ምስ ተመርዓት መጻኹ፣ ርእየያ ከይደ ማለት። ሽዑ ምስ ረኣኽያ? እወ። ኣይተቐየረት፣ ኣይተለወጠት? ኣይተቐየረት፣ ኣይበለት፣ ከምኣ ኢላ ጸኒሓትኒ፣ ከምኣ ኢላ ክትጸንሓኒ እንዳመጻኹ። እንታይ ይስምዓኪ እስኪ? እንታይ ትብሊ? እዚስ ቀሊል ነገር ኣይኮነን። ኣብ ቀሊል ነገር ኣይኮነን፣ ግን ይገርመኒ እዩ። ዋላ ካብ ኣተሓዛ ድዩ፣ ዋላ እቲ ቅድም ካብ መሰራርሓ ድዩ፣ ከመይ እያ እዛ ናትኪ ትብላ። ኩሉ ሰብ ኣብ 4 ዓመት ኣብ ገለ ተሰይረና ኢና ይብል። እወ። ግን ተሰይራ ኣይትፈልጥ፣ ተቐይራ ትፈልጥ፣ ኣባኻ ኮፍ መሰለት ተሰይራ ኣይትፈልጥን እያ ክልተ ምዃና። እንታይ ትግምቲ ንስኺ? ወይ ቦታ ዘይምቅያር ድዩ ክኸውን ዝኽእል? ወይ ኣተሓሕዛ ድዩ? እንታይ ምበልኪ? ከም ኣተሓሕዛ ዘይኮነ ከመይ ይመስልካ እዘን ገሊአን ዝገብረን? በዚኣ እንድሕር ጸኒሐን በዚኣ ግምጥላ፣ ብሓደ ጸኒሐን ብሓደ እሱ ድዩ ኮን ደቃሳቕስ ዝሰብረለን ይብል ኣነ። እምበር ኣብ ሓደ ውሱን ቦታ ምህላዋ? እወ፣ ምህላዋ ብኣ ጥራይ ከይትኸውን ኮፍ ኢላ ዘይተነቃነቃ ስለ ዝኾነት፣ እወ። ዋላ ሓንቲ ኣይኮነትን። ገሊአን ሕጂ በዚኣ ጸንሐ፣ በዚኣ ተኸፊኣ ናብዚኣ ጸንሓ፣ ናብዚኣ ጸኒሐን ከኣ ናብቲኣ ቀይረ። እሱ ከማን ተኾሪንቲ ስለ ዝኾነስ ክበላሾ ይኽእል እዩ። ሕራይ ኣደይ ምሕረት ከ? ዋላ ኣብቲ ስዊች መወልዒ መጥፍኢ፣ ዋላ ኣብኡ ድዩ ዝኾነ ጸገም? ዋላ ኣብኡ። ዋዕ። እወ፣ ዋላ ኣብኡ። ዋላ ኣብኡ እኳ። ዋላ ኣብኡ። ዘገርም እዩ። ዘገርም። ካልኦት ከ እንታይ ይብሉኽን? ከምዘን ናትክን ነዊሕ ዕድመ ዘለወን ኣለዋ ዶ? ገለ ዘጋጠመክን ኣሎ ዶ? የለዋን። ቀይረነን እየን። እወ። ብርዘን ጎረባብተይ ናተይ ምስ ረኣያ ካብኡ ገዚአን። ግን ኩለን ቀይረነን እየን። ይቕይራ እየን። ኩለን ቀይረን እየን። ኣነ ግን ኣይቀየርኩን። ዋይ። ብርሰን ቀይረን እየን። ከመይ ከ እቲ ኣገልግሎታ ክትርስን ከላ ግዜ ትወስድ ዶ? ጽቡቕ። ለውጢ የብላን። ለውጢ የብላን። ሓንሳእ ኣይተጽንሓካን እያ። ክትሰልጥ ሓንሳእ ኣይትጸንሕን እያ። ስልጥቲ እያ። ክንደይ ቆልዑ ኣዕቢኽናላ? ዋ፣ ሓንቲ። ኣምላኽ ሓንቲ። ኣምላኽ ኣይሃበኒ እምበር። እወ። ወሊዳ ግን ሓንቲ ጥራይ ኣዕብየላ። ኣበይ ኣላ እሳ? ኣብዚ ቤት መኻ ኣላ። ግን እቲ በዓል ቤተይ ነዚኣ ክምርዓው ከለኹስ ሞይቱ እዩ። ሽዑ ግዜ ኣዳህላክ ኢና ንሰርሕ ነርና ኣረሱ። እንታይ ደርፊ ውፅኦም መስለካ ሽዑ? እዛ መጎጎ እዚኣ ምስ መፀት እዞም ዳህላክ መፁኒ። ዋዕ፣ ኢታይ? ሽዑ ዓልላላ፣ ዓልላላ ትበሃል ደርፊ ነይራ እታ ግዜ እቲኣ። ሽዑ ነዛ መጎጎ። እወ። እወ። ሽዓ እንታይ ይብሉ? ዓልላላ፣ ዓልላላ፣ ኢታይ መፅያ መጎጎ ሒዛ። ንመን እዮም ኢታይ ዝብሉ? ንዓይ ከምኡ ይብሉኒ። ትጥቀም ነይራ። እወ። ክፍልስ እየ ትብል። ገለ ከም ፈላሲት ገለ እንደ ሓስብ ነይረ። እወ። ሓሳብ ኣምላክ ኮይኑ ሽዑ ከምኡ ኢሉ፣ መሊሾም እንቋዕ ጸንሑ ኢሎም፣ ዓልላላ፣ ዓልላላ፣ ኢታይ መጽያ ትኾን ኢላ፣ ዓልላላ፣ ሽዑ ኢሉ፣ ኣብ ኣፍሪካ ናይ ሙሉእ ለይቲ ከምኣ ክድር። ሓደ ዓመት ሲ በኣ ኣይደርፊ። ከምኣ እንደግባ ሽዑ፣ ዋ፣ ኣንታ ኢታይ፣ ተላ። መርዓ ነገር ሕጂ ኣሎ። ኣሎ፣ ስጋ ሕጂ ኣሎ። ተዳህላት ዝረኽባኒ ሕጂ እንድያ፣ ሕጂ ኢታይ እሞ ደብለን ነይረ። ከምዚ ጎማ ንገዝእ፣ ገለ ንገዝእ፣ ዕቁብ ንገብር ምሽ፣ ስቕ ኢልና ኢና ንገዝእ። ንዓና ንግዛእ ኢለ ይገዝእ። ሕጂ ብኸምዚ ኢና ኣሕሊፍናዮ ግዜ። ዋላ እቲ ኳረንቲ ዝሪኦ ዘለኹ እቲ ዋየር ንባዕሉ። እቲ ኳረንቲ እሳ ኣይተቐየረት፣ እዛ ኳረንቲ ረእያ። እወ፣ እሳ። ኣለኹ። ትነብር ከምኡ ኢላ። እወ፣ እዛ ኳረንቲ ሕጂ ኣነ ግን እንታይ ይብል? ዋላ ዝረጒደ ክቕይረላ ገለ ብልዓት እየ እምበር እሳ ከማን ኣይትደልን እያ። ርእሰይ ኣይትብልን። ኣይትብልን እያ። ከመይ ትርእያ እሞ ሕጂ ነዚኣ? እዚኣ ከም ውላደይ እየ ዝሪኣ። ከምዛ ውላደይ። ከይትባላ፣ ከይትሓመክን እንዳተጠንቀቕክን። እንዳተጠንቀቕኩ ይሓጽባ፣ ስልኪ ገይረ ኣውፂአ ሕጽብ ኣቢለ እታ መኽደና ኣብ ቦስቶ። ዋላ እታ መኽደና እውን? መኽደና እውን ጥዒት ገለ ይብላ፣ ገለ ይብላ። ኣርእየካ ምሽ? ኣርእያ። ዝገርም እዩ እዚ ንሪኦ ዘለና እንድዩ። እወ። እንቋዕ ሓጎሰክን፣ እዚኣ ንባዕላ እውን ቅርሲ እያ። እወ። ኣተሓሕዛ ክኸውን ይኽእል፣ ዋላ እቲ ናይ ቀደም ኣሰራርሓ እውን ድልድል። እወ። ልዕሊ ኩሉ ንብረት ከም ተሓዚኡ እውን ዝበሃል ኣሎ እንድዩ። እወ፣ ልክዕ። ስለዚ ኣብቲ ጥንቃቐ እውን ኣስተዋፅኦ ክህልዎ ግድን እዩ። እወ። ስጋዕ ዘለኹ ክትቅፅለለይ እያ። ስጋዕታ ዘለኹ። ኣራይ፣ እሞ ኣዚና ነመስግን። የቐንየልና፣ ክብረት ይሃበልና። ኣራይ።